መርዓኺ ኣኺሉ። መርዓኺ ኣኺሉ ኣትውጻእ መዓት፣ ካብ መዓሙቕ ወጺኺ ንዘንት እለት መርዓት፣ ሕሩጭ ተቐሪቡ ኣብ ጽምብልኪ ክገዓት፣ ኣበባኺ ተቓሪቡ ኣኺሉ ሰዓት። ጎበዝ ተሓሪዱ ክብርኺ ከናዲ፣ ዓቢ ምስ ንእሽቶ ኣእቲኺ ኣብ ፍርዲ፣ ምሩጻት ዝለመድኪ ህይወት ትእውዲ፣ ጅግና እናጥፋእኽስ ጀጋኑ ትወልዲ፣ ከምዚ'ዩ እቲ ታሪኽ እቲ ሓቂ እቲ ቀንዲ። ሽዑ ጥዑም ነይሩ ጥልመት ከይሳዕረረ፣ መጻኢ ወለዶ በቒሉ ከይሓረረ፣ እቲ ቀንዲ ዋናኺ ኣብ መሓዩር ከይሰፈረ፣ መሬትኪ ቃዕርዩ ከይቃደረ፣ ወላዲ ጻንታ ኮይኑ ሞራሉ ከይተሰብረ። ህጻን እንዲኺ ኔርኪ ሳልሰይቲ ሞትለይ፣ ገና እንዳተባሃልኪ ታትዕ በይለይ፣ ሕርስኺ ዘኪረዮ ምስ ዘንተውለይ፣ ድሮ ጓል ኣኺልክስ ቆንጂኺ ትመለይ። ቁሩብ ስውጥ ይብለኒ ኣደይ ክትሓርሰኪ፣ ተጻዒራ ሞይታ ኣደይ ክትወልድ ንዓኺ፣ ስለምንታይ ስመደይ ኣእላፍ ደም ሓቲትኪ? ሽዑ ይዝከረኒ ካብ በረኻ መጺኦም ክወስድኺ፣ ኩናት ተፈጢሩ ንድሕነት ንዓኺ፣ እምብለይ ኢልክዮም ጫጭ ኢልኪ በኺኺ። ርቕዩ ታሪኽኪ ከምቲ ዘዕለሉኒ፣ ከይጽይቖ ፈሪሐ ቃላት ከይውሕደኒ፣ ጭልፍ ከየብሎ ሰባት ከይክዕቡኒ፣ ውሑድ ከየዘንቱ ብዙሕ ከይተርፈኒ፣ ውሑድ ከየዘንቱ መለይ ብዙሕ ከይተርፈኒ። ደሴ ወዲ ሕቡእ።